ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ኣብዚ ዘበነ ሶሻል ሚድያ ንሕብርኻ፣ ንኣካይዳኻ፣ ንሃይማኖትካ፣ ንእምነትካ፣ ንባህልኻ ዝፈታትን፣ ኣይናይ ቅኑዕ ኣይናይ ጌጋ፣ ብኸመይ እየ ክኸይድ፣ ንኹሉ ከደናግረካን ሕንፍሽፍሽ ክእትወልካን ዝኽእለሉ ዘሎ ግዜ፣ እንታይ ዓይነት ኣካይዳ ኢና ክንመርጽ ዘለና ከም ሰብ? ከመይ ጌርና ኢና ነዚ ኩሉ ዝመጸና ዘሎ ሓበሬታ ፕሮሰስ ጌርና ኣብ ህይወትና ዕዉታት ኮይንና ክንወጽእ ንኽእል? ልዕሊ ኩሉ ድማ ሰላም ዘለዎን ሓጎስ ዘለዎን ምሉእነት ዘለዎን ህይወት ክንመርሕ ንኽእል ዝብል ሓደ ካብቲ ኣገዳሲ ነጥቢ ኣብዚ እዋን እዚ ብፍሉይ ክንሓስበሉን ስጉምቲ ክንወስደሉን ዘለና ኣካይዳ እዩ ወይ ከዓ ኩነት እዩ። ሶ እዛ ቪድዮ እዚኣ ከመይ ጌርካ ኣብ ዘበነ ሕንፍሽፍሽ ንስኻ ንነብስኻ ዘርብሓካን በቲ ቅኑዕ መንገዲ ከይድካ ዕዉት ኮይንካ ትወፅእ ክሕግዝ ዝኽእል እዩ ዝበልክዎ ካብ ብዙሓት ክኢላታት ዝመፀ ምኽሪ ክንርኢ ኢና። ስለዚ ካብ መጀመርያ እዛ ቪድዮ ላይክ ሃብዋ፣ ክሳብ መወዳእታ ተኸታተልዋ። ነፍሲ ወከፍ ነጥቢ ድማ ነዚ ሕጂ ዘሎ ህልው ኩነታት ዕዉታት ኮይና ሕጉሳት ኮይና ንክንወፅእ ዝሕግዝ ሓበሬታ ክህልዎ እዩ። Let's go. So point number one, you are highly self-sufficient. እታ ቀዳመይቲ ነጥቢ ክንኮና ዝደሊ ኣብዚ እዋን እዚ እውን እንተኾነ እቲ ካብ ጥንቲ ዘድሊ ዝነበረ ፍልጠት እዩ። ንሱ ድማ ንዓኻ፣ ንህይወትካ፣ ንሓዳርካ፣ ንኩነታትካ ዘድልየካ ባዕልኻ፣ ሽግራትካን ፀገማትካን ኩሉ ነገራትካ ባዕልኻ ክትገብር፣ ባዕልኻ ክትገብር ምኽኣል። ክንዲ ምንታይ ሓገዝ ኣብትን ኣብትን ኣሎ። ኦኬ፣ ቴክኖሎጂ ባዕልኻ ሽግርካ ንክትፈትሕ ብዙሕ ጸጋታት ፈጢሩና ኣሎ። ጉግል ጥራይሲ ዝበዝሐ ዘለና ቻለንጅስ ክፈትሖም ዝኽእል እዩ። ቴሌፎንካ ምስራሕ ኣብያትኪ፣ ቴሌፎንካ ምስራሕ ኣቢካ፣ ኣብ ጉግል ኣቲኻ ቴሌፎን ማርክ ናትካ ጽሒፍካ how to fix ወይ ከዓ ኤረር ዝመጸካ እንተሎ ነቲ ኤረር ጽሒፍካ፣ ንኣብነት ሳምሱንግ 20 እንድሕር ኮይና ሳምሱንግ 20 እቲ ኤረር ዝመጸካ ዘሎ ትጽሕፍ፣ ወይ ድማ ድምጺ ተኣቢካ ንዑ ጽሒፍካ ኣብ ጉግል you can find some kind of answer። መብዛሕትኡ ግዜ ድማ ጽቡቕ ዝኾነ መልሲ ክትረክብ ትኽእል ኢኻ። So which means ጸገማትካ ባዕልኻ ክትፈትሕ፣ ጸገምካ ክትፈትሒ ትኽእል ማለት እዩ። One thing we all need is to be highly self-sufficient. ተኻለና ጸገማትና ኩነታትና ክንፈትሕ። You're fine with asking for help or receiving help, but you don't generally seek it out. So መብዛሕትኡ ግዜ ሰብ ክሕግዘካ፣ ደገፍ ክትረክብ ጸገም የብልካን። ጸገማትካ ኩነታትካ ባዕልኻ ክትፈትሕ ግን ምኽኣልካ ወይ ምኽኣልኪ ኩሉ ግዜ ዕጋበት ክበኪ ኣብዚ ግዜ እዚ። ምኽንያቱ ንእሽተይ ጸገምካ እውን ዝፈትሐ ሰብ ሎሚ ብዙሕ ብዛዕባኻ ዝዛረቦ ስለ ደይውሕድ ማለት እዩ። ስለዚ ብዝተኻለ መጠን ሽግርካን ጸገምካን ክትፈትሕ ኣለካ። ምትርጓም ድዩ ገለ ድዩ ባዕልኻ ከይድካ ተታኾስ። ምኽንያቱ ሰብ ክትርጉም ከሎ ምስጢርካ ተፈሊጡ ጸገም ክፈጥረልካ እውን ስለ ዝኽእል፣ ድቃስ እውን ክስን ስለ ትኽእል። So everything ሽግርካ ባዕልኻ ትፈትሕ ወይ ክትፈትሒ ምፍታን ማለት እዩ። If you need to figure something out, your first instinct is to do your best. So ዝኾነ ጸገም ተኣቢካ ቀዳማይ ኣብ ጉግል ኬድካ ሰርች ግበር፣ ኣብ ዩቱብ ኬድካ ሰርች ግበር። ምኽንያቱ ብጽሑፍ ዘይርዳእካ ተኾይኑ ብቪድዮ ከርእዩኻ ስለ ዝኽእሉ። So go ask for a solution. ምትርጓም ደሊኻ ጽሒፍካ፣ I hope ትግርኛ ካብ ዝቐረባ ክመጸና እሞ ካብ እንግሊሽ ድዩ ካብቲ ቋንቋኹም ናብ ትግርኛ ንኽንትርጉም ብዙሕ ጻዕሪ ዝካየድ ዘሎ፣ ኩሉ ዝከኣለና ድማ ክንድግፍ ክንክእል ኣለና። ተዘየለ ንበቲ ዘለናዮ ዓዲ ቀይርና ባዕልና ሽግርና ክንፈትሕ ንበገስ። Otherwise we're always gonna have a problem. During crisis and difficult situations, people may often turn to you because of your ability to get things done. So ሽግራትካን ጸገማትካን ኩነታትካን ኩሉ ባዕልኻ ትገብር ተኾይንካ ሰባት ናባኻ መጺኦም ሓግዘና ክብሉኻ እዮም፣ ክብሉኺ እዮም። እዚ ድማ እቲ ምንጪ ናይ ቢዝነስ ንብሎ እዩ። ንሰባት ሽግሮም ክትፈትሕ፣ ጸገሞም ክትፈትሕ ተጀሚርካ እቲ ትኽክለኛ ቢዝነስ ዝበሃል ኣብኡ እዩ ዘሎ። Because real business is finding a problem and solving a problem. So ሓቀኛ ቢዝነስ ዝበሃል ሽግር ርኢኻ፣ ጸገም ርኢኻ ንዕኡ ክትፈትሕ ምኽኣል፣ ተደጋጋሚ ክትገብሮ ምኽኣል ማለት እዩ ቢዝነስ እምበር ንዘሎ ነገር ዓባቢጥካ ዘይኮነ ትኽክለኛ ጸገም ኣለሊኻ ንዑ ፈውሲ ምንዳይ ማለት እዩ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. So ቀዳመይቲ ነጥቢ ሽግርካ ባዕልኻ ክትፈትሕ ምፍታን is wisdom number one. Number two, being decisive and sticking to your choices. ወሳኒ ሰብ ምዃን፣ ምስ ውሳኔታትካ ድማ ንነዊሕ ምቕጻል። ኣብዚ ዘበን እዚ ሓደ ካብቲ ዝዓበየ ጸገም እንተሎ ዘይምውሳን፣ ወሲልካ ምምላስ፣ ናብቲ ክትከይድ ደሊ፣ ናብቲ ክትከውን ደሊ፣ ናብቲ ክትገብር ደሊ፣ ወሲልካ ክትምለስ፣ ሓንቲ ከይወሰንካ ዓመት፣ 5 ዓመት፣ 10 ዓመት እናበለ ግዜ ዕዝር ብል ድሕሪኡ ኦሮማይ ግዜ ከይድኒ እዩ ይመጽእ። It's about knowing who you are and sticking to it despite the storms of life. So መን ምዃንካ፣ እንታይ ከም ትደሊ፣ ኣበይ ክትከዲ ከም ትደሊ ኣለሊኻ ንዕኡ ዝኸውን ስጉምቲ ወሲድካ ነቲ ስጉምትኻ መዓልታዊ ክትነብሮ ምፍታን ማለት እዩ። So እንታይ ኢኻ ትደሊ ወይ እንታይ ኢኻ ትደሊ ዘለኻ ብህይወት ምረጽ እሞ ኣለሊ እሞ ድሕሪኡ ስጉምቲ ውሰዲ። ክንደይ ሰባት ኣለዉ ምሳይ ቅድሚ 3 ዓመት ቅድሚ 4 ዓመት ኢና ንፈልጠካ ክሳብ ሎሚ ግን ኣይወሰናን ዝብሉኒ። I'm sorry for that. If you ክሳብ ክንዱ follow ተጌርካ and if you really believe in this channel's content ኣብቲ 3 ዓመት ብዙሕ ፕሮግረስ ክትገብር ምኽኣልካ ስጉምቲ እንተትወስድ እቲ ትምህርቲ ንበይኑ ይሕግዝ እንድዩ፣ ስጉምቲ ተወሲድካ ድማ ብዝበለፀ ውፅኢት ትረክብ ማለት እዩ። Okay, being decisive means making your own choices and don't let others bend your decisions to their will. እዚ ድማ ናትካ ንዓኺ ንዓኻ ዘርብሓካ ምርጫታት ኣለሊኻ ምውሳን፣ ካልኦት ብዝነውነውኻን ዝተዛረቡኻን ዘበሉኻን ድማ ዘይምስዳዕ። ወላ ናተይ እውን እንተኾነ ምርጫታት ናትኩም ዘዕግበኩም እንተኾይኑ ኢቭን ናተይ ኣመዛዚንኩም ምስ ናትኩም ምስ ዝኸይድ ጥራይ ክትቅበልዎ ኣለኩም። ዝኾነ ዓይነት ሰብ ክመፀኩም ከሎ ናትኩም ኩነታትን ናትኩም ነገራትን ርኢኹም መሚኹም ዝጠቕመኩም እንተኾይኑ እቲ ተሰሚዕኩም ጥራይ ክትውስኑ ዘለኩም። ስለዚ ናትካ ወሳኒ ናትካ ነገራት ፈሊጥካ ብዝመፀካ ፀገምና ዘሎ ኣብዚ ግዜ እዚ ዝመፀ ሰብ እናነውነዎ ሰብ ሓንሳብ ናብቲ ኸይድ ሓንሳብ ናብቲ ኸይድ ሓንቲ ወላ ኣብ ሃይማኖት ድዩ ወላ ኣብ ፖለቲካ ድዩ ወላ ኣብ ኩሉ እዚ እንታይ እዩ? ፅኑዕ ዘይምዃን ፅንሕ ኢልና ክንሪኦ ኢና። So ኣብታ ትኣምነላ ነኺስካ ክትቃለስ ምፍታን is very important. You don't budge for any persuasion once you made your mind. ሓንሳብ ሓሳብካ መሚኻ ርኢኻ ተማሂርካ ድዩ ገለ ጌርካ ውሳነ ምስ ሃረምካ ድማ ነቕ ነግ ፈረግ ዘይትብል ፀኒዕካ ምቕፃል። ምኽንያቱ ንውሳኔኻ ክትገድፎ ናብ ካልእ ክትቅይር ዝደፍኡኻ ሓይልታት ኣይክውሕዱን እዮም። Think back to the last time you made a decision. Did you wave or did you just stick? So ሕቶ ናባኹም፣ ናይ መዓስ ኢኹም መወዳእታ ውሳነ ጌርኩም? Of course ኣብ መዓልታዊ ህይወትና መዓት ውሳነታት ኢና ንገብር። ንኣብነት ካብ ዓራት ዘይምትንሳእ ውሳነ እዩ። ምትንሳእ ውሳነ እዩ፣ ዘይምትንሳእ እውን ውሳነ እዩ። ዓይንኻ ብሊክ ክገብር ከሎ ውሳነ እዩ። ኩሎም ውሳኔታትን ምርጫታትን ግን ንዓኻ ዝጠቕሙኻ ድዮም፣ ዘርብሑኻ ድዮም፣ ናብቲ ዕላማ ናይ ህይወትካ ዘብፅሑኻ ድዮም እዩ ትሕቶ። ስለዚ ነቶም ኣብ ህይወተይ ክጠቕሙኒ ይኽእሉ እዮም ዝበልካዮም ከ ወሲንካ ትኸዶም ዶ? ክትውስን ትኽእል ኢኻ። እቲ ምስጢር ግን ሓንሳብ ውሳነ ምስ ገበርካ ነቲ ውሳኔኻ ብቐጻልነት ትሰርሓሉ ዶ ወላ ድሕሪ ዝተወሰነ ግዜ ሆይ ሆይታ ምስ ወደአ ትገድፎ? ከምዚ ናይ ሓድሽ ዓመት ኩሉ ስፖርት ዝጅምር እሞ መወዳእታ ወርሒ 1 ዝበዝሐ ሰብ ዘቋርጾ ዝብሎ ሪሰርች፣ ከምኦም ዲኻ ወይስ ሓንሳብ ምስ ጀመርካ ትቕጽል ኢኻ? That's very important. ዕዉታት ሰባት ኩሉ ግዜ ይጅምሩ ጥራይ ዘይኮኑስ ይቕጽሉ ስለ ዝኾኑ እዮም። ሕመረት ዓወትን ሓጎስን ሓንቲ ካብቲ ኣብ ውልቃዊ ዕቤት ክትሕግዘና ትኽእል መጽሓፈ እያ። So link ኣለኩም, you can check it out. Number three, your values are non-negotiable. Yes, ክብርታትካን ትኣምነሎም ነጥብታትን ኣለካ። እምነትካ ድዩ፣ ባህልኻ ድዩ፣ ኣካይዳኻ ድዩ፣ ንስኻ ትኣምነሎም ነገራት ኣለዉ። ነዚኦም ትኣምነሎም ድማ ኣብ ዋጋ ዕዳጋ ዘይትእቱ ተኾይንካ፣ ንረብሓ ድዩ፣ ንኸይብሉኒ ድዩ፣ ንገለ ኸይብሉኒ ኢልካ ክብርታትካ ኣለሊኻ ገጥ ኢልካ ጠጠው ትብል ክትከውን ከለኻ። So no matter how hard somebody pushes or bullies you, there is no way you will back down on what you believe and what you stand for. ኩሉ ግዜ ኣቕዋም ክህልወካ ኣሎ። Stand for what you believe in. ንዓኻ ትኣምነሉ፣ ንስኺ ትኣምንሉን ትኣምንሉን ንዕኡ ጠጠው ምባል ኣድላይ እዩ። ኣብዚ ግዜ እዚ እንታይ ኢና ንርኢ? ዝተነውነወ ሰብ ሎሚ ምዚ ይጸንሕ፣ ጽባሕ ናብቲ ይኸይድ፣ ጽባሕ ናብቲ ይኸይድ፣ ጽባሕ ናብቲ ይኸይድ። እዚ ድማ እዩ እቲ ጸገም ኮይኑ ዘሎ። ንትኣምነሉ ደው ኢልካ ነኺስካ ክትቃለሶን ንዕኡ መኪትካ ብኡ ተነጽሎ ድዩ ጸርፊ ድዩ ዋላ ገለ ክመጸካ ከሎ እውን stay there. ያ ንትኣምነሉ ዕላማ ደው ምባል። ቅድሜና ዝነበሩ ወለዶ ኣያታትና ማለት እዩ፣ ሓንቲ ብሉጽነት ናቶም ልዕሌና ንሳ እያ። ንዝኣምኑሉ ዋጋ ይኸፍሉ ምንባሮም እዩ። ዋላ እኳ እቲ ዝጸንከረ መድረኽ ከሎ they really stood for what they believe in። ነቲ ዝኣምኑሉ ደው ናይ ምባል ክእለት። እዛ ቪድዮ ዝገብረላ ዘለኹ ድማ ኣብ ዝሓለፈ ቅንያት እዩ ፓትርያርክ ናይ ኤርትራ ሳልሳይ ፓትርያርክ ኣቡነ ኣንጦንዮስ ዓሪፎም። ኣብ ዝኣምኑሉ ደው ኢሎም ዝዓረፉ። So ንሕና ኸዓ ካብኦም ክንመሃሮ ንኽእል ተሎ ንኣምነሉ ደው ምባል። ኣብዚ ድማ ንትኣምነሉ ደው ምባል ክንብል ከለና ድራማቲክ ኮይንካ ዓው ኢልካ ኣነ ኣብዚ እየ ዝኣምን ነዚ ዘይትኣምኑ ዓያሹን ጽሉላትን እዮም በሉ ንብል ኣለና። No፣ ንስኻ ንትኣምነሉ ጠጠው በል፣ ንካልኦት ድማ ኣኽብር። ካልኦት ሰባት፣ ናይ ካልኦት ባህሊ ኣይትንቀፍ፣ ናይ ካልኦት ኣተሓሳስባ። ንስኻ ንዓኻ ጽቡቕ እዩ ዝበልካዮ ሒዝካ ንዑ ደው በል፣ ተቓለሰሉ። ምቅላስ ማለት ግን ንኻልኦት ምጽራፍን ምድኻምን ማለት ከይመስለና። ጌጋ እዩ እዚ። ሰባት ንጽቡቕካ ሪኦም እምበር ብሕማቕ ናትካ፣ ብጸርፊ ናትካ ክመሃሩ ኣይክእሉን እዮም። ስለዚ ንስኻ ንነብስኻ ንትኣምነሉ ስርሓሉ። እቲ ትኣምነሉ ጽቡቕ ምዃኑ እንተሪኦም ሰባት ብኡ ገይሮም እዮም ክጽለዉ ዝኽእሉ። በቲ ጽቡቕ ተግባርካ ምስራሕካን እምበር ብዘረባኻን ፈኸራኻን ሰብ ክትጸሉ ኣይትኽእልን ኢኻ። እዚኣ ጽቡቕ ጌርና ምሓዛ። So tip, try to know what is right and stand for it no matter what. So እንታይ ኢኻ እቲ ጽቡቕ ነገር ንዓኻ ኢልካ ትኣምነሉ እሞ ቅድም ፍለጥ። ጽቡቕ ነገር ዝበልካዮ ምስ ኣመንካ ደው በል ንዑ። ንሕማቕን ንጽቡቕን ክመጸካ ከሎ ገጥ ኢልካ እዚ ጽቡቕ እዩ፣ እዚ ትኽክል ኢለ ስለ ዝኣምነሉ ነዚ ደው ክብለሉ እየ፣ ክስየፈሉ እየ፣ ዋጋ ክኸፍለሉ እየ ክትብል ክትክእል ኣለካ። እቲ ትብሎ ድማ ምኽኑይ እዩ። ቀደም ንኣምነሉ ዝነበርና ሎሚ ጌጋ ኮይኑ ዝስምዓና ነገራት ክህሉ ይኽእል እዩ። ፋይን ቤት ንሕና ኣብ ሓደ ኣተሓሳስባ ጸኒዕና ንነብር ኣይኮነን። ግጉይ ኣተሓሳስባ ነይሩና ክኸውን ይኽእል እዩ። ክንእርሞ ክንክእል ኣለና። ትኽክል ሪዝነብል ክንኮን ኣለና። ኩሉ ግዜ እቲ ነገራትና እቲ ንኣምነሎም ዘለና ተዓሚትና ከይንኸውን ኩሉ ግዜ ቸክ ክንገብሮ ክንክእል ኣለና። ኣተሓሳስባና እቲ እምነታትና እውን ቸክ ክንገብሮ ኣለና። ኣውትዴትድ ግዜኡ ዝሓለፈ ሞዴል ክኸውን ስለ ዝኽእል ቸክ ምግባሩን ኣፕዴት ምግባሩን ከዓ ኣድላይ ይኸውን። Number 4, you don't fear rejection. Yes, ንትኣምነሉ ደው ምባል ወይ ካብ ትኣምነሉ ወፂኻ ምስ ብዙሓት ክትፅጋዕ ስለምንታይ እዩ? ሰባት ከይነፅሉኻ፣ ከይፀርፉኻ፣ ከይገድፉኻ፣ ነቲ ቻነልካ እውን ከይገድፍዎ፣ ፈለው ክገብሩኻ ንዖም ዝሕስብ ክትገብር ብዙሕ ኢኻ ትግደድ። ኣብ ኢንስታግራም እንተኾይኑ እቶም ላይክ ዝገብሩኻ ሰባት ንሶም ከይፀልኡኻ፣ ንትኣምነሉ ደው ምባል ግን ዋጋ ከኽፍለካ ዝከኣል እዩ። It's okay. እቶም ትኽክል ንዓኻ ዝፈትዉኻን ዘድንቑኻን ዝደልዩኻን ምሳኻ ደው ክብሉ እዮም። እቶም ዝጸልኡኻ ወይ ከዓ ሪጀክት ዝገብሩኻ ግን ተቐበሎ። Rejection is part of life. ገሊኦም ክቕበሉኻ እዮም፣ ገሊኦም ክነጽጉኻ እዮም። ኣብ ዕርክነት፣ ኣብ ፍቕሪ፣ ኣብ ዝምድናታት፣ ኣብ ጉርብትና፣ ኣብ ኩሉ፣ ኩሉ ሰብ ኣይኮነን ክፈትወካ ወይ ኩሉ ሰብ ኣይኮነን ሄይ ብራቦ ክብለካ። ዝጸልኡኻ፣ ሪጀክት ዝገብሩኻ፣ ዝነጽጉኻ ሰባት ክህልዉ እዮም። እዚ ድማ ክፋል ናይ ህይወት እምበር ፍሉይ ሓጢኣት ወይ መቕጻዕቲ ጌርካ ኣይትውሰዶ። So of course ሰብ ክነጽገካ፣ rejection hurts. ሪጀክትድ ክኸውን ዝደሊ ሰብ የለን። ኩሉ ሰብ ብሎንግ ክኸውን እዩ ዝደሊ፣ ሪጀክትድ ክኸውን ኣይደልን እዩ። ኩሉ ሰብ ሰብ ክፈትዎ እምበር ክጸልኦ ኣይደልን እዩ። ሰብ ክንእዶ እምበር ክጸርፎ ኣይደልን እዩ። ብርግጽ ግን እዚ ኣብ ህይወት ዘጋጥም እዩ። So rejection ኣብ ህይወት ሓድሽ ነገር ከተምጽእ፣ ሓድሽ ክትፍትን ከለኻ ብዙሓት ሪጀክት ክብሉኻ እዮም። It's okay, accept that. ካብኡ ተምሃር፣ ካብኡ ዕበ እምበር ብኡ ተዳሂልካ ኣብቲ ዝወደቕካሉ ጥራይ ተጠሚትካ ኩሉ ነገርካ ከተቆጽቦ የብልካን ወይ ጠጠው ከተብሎ የብልካን። Learn from it. Disappointment, rejections፣ እዚኣቶም ኩሉ እዚኦም መሐየሊኻ፣ ምንጪ ናይ ሓይልኻ። ክንድዚ ተነጺገ ኣብዚ በጺሐ ክትብል ኣለካ እምበር ከምዚ ስለ ዝበሉኒ እየ ገዲፈዮ ትብል ዓይነት ሰብ ክትከውን ኣይግባእን። So instead, your rejection and disappointments make you even stronger and move on with your social and personal life. ስለዚ ክንዲ ምንታይ ሰባት ይነጽጉኻን ከዳኽሙኻ ይፍትኑን፣ ካብ ትጽቢታትካ ወጻኢ ኮይኖም ረኺብካዮም፣ ንስኻ መሐየሊኻ እምበር ጠጠው መበሊኻ ኣይትግበሮ ንብል ኣለና። Number 5, yes, push yourself to excel. Yes, ንነብረሉ ዘለና ዘበን ክንዲ ምንታይ ቀደም ተማሂርካ ኣብ ዓዲ ወይ ኣብዚ ምስ መጻኻ ክንደይ ተማሂርካ፣ it doesn't matter. You have to learn every day. ብቐጻልነት ክትዓቢ ኣለካ። ደቂ ሰባት ከምኡ ኢና፣ ኩሉ ግዜ ንዓቢ ኢና። ናበይ ገጽና እዩ ብዘየገድስ። We have to change. Change is part of nature. ስለዚ ኩሉ ግዜ እናተቐየረ እዩ ዝኸይድ ዘሎ ኩነታት። ኣብዚ ግዜ እዚ ድማ እቲ ናይ ምቕያር ኩነታትካ ብዝቐልጠፈ እዩ። ቴሌፎንካ ኣብ ዓመት ዝነበረ ሎሚ ኣብ 6 ወርሒ ድዩ ኣብ 2 ወርሒ ኣፕዴት ይገብራ ኣለዋ። ኮምፒውተርካ ከምኡ ኣፕዴት ይመፀና ኣሎ። ቴሌቪዥንካ ከምኡ። Everything is updating. What about you? What are you waiting for? So ኩሉ ነገር ኣብ ዙርያኻ ዘሎ ኣፕዴት ይገብር ኣሎ። ንስኻ ደኣ እንታይ? ንስኻ እውን ግድን ካብኡ ንላዕሊ ኣፕዴት ክትገብር ኣለካ፣ ኣፕግሬድ ክትገብር ኣለካ፣ ክትቅየር ኣለካ፣ ክትመሃር ኣለካ፣ ክትፍትን ኣለካ። That's very important. We're all born with different strengths and weaknesses, and we all can be best version of ourselves. So ኩልና ድማ ሓደ ዓይነት ሰባት ኣይኮናን። ገሊኦም ኣብ ገለ ንፉዓት እዮም፣ ገሊኦም ኣብ ገለ ንፉዓት እዮም፣ ኣብ ገለ ድማ ድኽመታት ኣለና። ብዝተኻለና መጠን ኣብቲ ጽቡቕ ጎንና ኣብኡ ንበገስ፣ ኣብኡ ክንዓቢ ንፈትን። ዓርክኻ ወይ መሓዛኻ ከምዚ ስለ ዝኾኑ ግድን ኣይኮንካን ከምኡ ክትከውን። ንዓኻ ኣምላኽ ካልእ መዲብልካ ኣሎ። ስለዚ ናትካ ኣለሊኻ ኣብቲ ንስኻ ተድምዓሉ ጽዓር። ኣብኡ ድማ እዩ ዝጠዓመን ዝቐለለን ዓወት ክኾነካ ዝኽእል። So ኣብዚ ሕጂ እንታይ ኢና ንብል ዘለና? Push excelling mentally and physically. ብሓንጎልናን ብኣካልናን ኢና ከዓ ክንዓቢ ዘለና። እንታይ ማለትና እዩ? On the mental side, this includes ብኣተሓሳስባ ወይ ብሓንጎልና ክንዓቢ ክንብል ከለና ብኸመይ ኢና ክንዓቢ ንኽእል? Yes፣ መፅሓፍ ከተንብብ ኣለካ። ምክንያቱ if you are not reading books, then I don't know እንታይ ከም ዝብል ከማን። መፅሓፍ ዘይተንብብ እንተለኻ ኣብዚ ዘበን እዚ ክንዲ ምንታይ ሶሻል ሚድያ ትጥቀም ኣለኻ? መፅሓፍ ኣንቢብካ ክትወድእ ተዘይክኢልካ ትጋገ ኣለኻ፣ ትጋገይ ኣለኺ። It's very important መፅሓፍቲ ከተንብቡ። Yes፣ ከም ናይ ጆርጆ ትሕዝቶ እውን ይምህረና። Yes፣ ይምህረኩም እዩ ብርግፅ፣ ኣብዚ ትምህርቲ ኣሎ እዩ። መፅሓፍ ተንቢብካ ግን መሊሱ ይረጉድ ደኣ እምበር ኣይቀጥን እዩ። So reading books, learn new skill፣ ሓድሽ ነገር ተምሃር። መዓስ ኢኻ ናይ መወዳእታ ሓድሽ መዓስ ተማሂርካ? What did you learn? So ሓድሽ ነገር ንምምሃር ክንብገስ ኣለና። Every day ሓድሽ ቻለንጅ፣ ሓድሽ መድረክ፣ ሓድሽ ነገር ክንምሃር ክንብገስ ኣለና። ወይ ድማ ነቲ ዘለና ድማ ነማዕብሎ። We need to learn things። ሓድሽ ነገር ንምዕባል ክንብገስ ኣለና። ከምኡ እውን ቋንቋ እንግሊሽ ክኢልና እንተለና ካልእ ቋንቋ ክንምሃር ንኽእል ኢና። ጀርመን እንተ ንዛረብ ኣለና እንግሊሽ ንምሃር፣ ቋንቋ ስዊድን ንኽእል እንተኾና እንግሊሽ ክንምሃር ንኽእል። ኣብ ካልእ ኤውሮጳ እንተለኻ እንግሊሽ ምውሳኽ ኣብ ልዕሊያ ሓገዝ ክኾነካ ይኽእል እዩ። On the physical side፣ ኣብቲ ናይ ኣካላትና ንብሎ ዘለና ድማ ፊት ዝኾነ ጥዕና ዘለዎ ኣካላት ንክህልወና ተበግሶታት ምውሳድ የድሊ። ከምኡ ድማ ኣመጋግባናን ንነፍስና ንከላኸሉ ነገራትን ከነዕብን ኣክቲቭሊ ክንሰርሓሉን ይግባእ። Number 6, you don't lose yourself in love. Oh boy, this is very important. ፍቕሪ ከጋጥመካ እዩ። ሰባት ከተፍቅር ኢኻ፣ ኣብ ፍቕሪ ክትኣትው ኢኻ፣ ኣብ ፍቕሪ ክትኣቱ ኢኻ። ኣብ ፍቕሪ ምስ ኣተኻ ህይወትካ ናይ ብዙሕ ኣብ ሓበሻ ዘጋጥም ሰብ ንፍዑ ዝነበረ ድንዙዝ ዝኸውን፣ በላሕ ዝነበረት ፈዛዝ ትኸውን። And this happens unfortunately ብዙሕ ግዜ ኣብ ሕብረተሰብና። ሓዳር ንምስርቶ ንላዕሊ ዘኾላዓና እምበር ንታሕቲ ዝድህኸና ክኸውን ኣይግባእን። ንከምዚ ዓይነት ሓዳር ክንመርፅ ኣይግባኣና። እንተተገዲድና that's another thing። ምርጫና ግን ከምኡ ክኸውን የብሉን። ኣብዚ እንታይ ኢና ንብል ዘለና? እቲ መፃምድና ወይ እቲ መፃምድኺ ትመርፅዮ ዘለኺ ኣስተውዒልኪ ረኣይዮ። ድሕሪ 5 ዓመት ምስዚ ሰብ ተኾይነ ከመይ ዓይነት ሰብ ክኸውን እየ ኢልኪ ገምጋም ክትገብሪ ኣለኪ። ካብቲ ዘለኽዎ ንላዕሊ ክወስደኒ ይሕግዘኒ ድዩ ክትብሊ ኣለኪ። እቲ ወዲ ከምኡ ንዓኣ እንድሕሪ ሒዘ ንዓኣ እሽሩሩ ክብል ንታሕቲ ክምለስ ድየ ወይስ ካብ ዘለኹ ንላዕሊ ንክኸይድ ክትድግፈኒ እያ ክተተባብዓኒ ትኽእል? Of course ኩሉ ነገር ኣባኻ እንድዩ ዝምርኮስ፣ ግን ንስኻ ክትገብሮ እናደለኻ ዕንቅፋት ዝኾኑ ድማ ውሑዳት ኣይኮኑን። ስለዚ ተጠንቂቕኪ ተጠንቂቕካ ምምራፅ ኣገዳሲ ይኸውን። ኣብዚ ተዓሚትካ ዘይምውሳን። So እቲ ዝሓየለ ዝገብረካ ድማ ተጠንቂቕካ ንዓኻ ዝኾነካ ኣስተውዒልካ ምምራፅ እዩ። So እዚ ክንብል ከለና ግን ልብኻ ንፍቕሪ ዕፀዎ ወይ ልኩት ዝበለ ልቢ ይሃልኻ ንብል ኣለና። No, be open። ክፉት ማዕፆ ክህልወካ ኣለዎ፣ ግን ህሩግ ኢልካ ዓቢ ውሳነ ዘይምግባር ኢና ንብል ዘለና። ፍቕሪ ወሲድካ ሓዳር ጌርካ step by step። ሓደ ካብቲ ብድሆ ዝኸውን ቀልጢፍካ ውላድ እዩ። እቲ ቀልጢፍካ ውላድ ድማ ንክልቲኦም መፃምዲ ጥራይ ዘይኮነስ ነቶም ቆልዑ እውን ፅቡቕ መዕበያ ንኸይረኽቡ ዓቢ ብድሆ ኮኖም። ምክንያቱ ንባዕሎም ኣብ ህይወቶም ዘይተዓወቱ ወይ ዕላማታቶም ዘይጨበጡ ወለዲ ነቶም ቆልዑ ክሕግዝዎም ስለ ዘይክእሉ፣ በቲ ዕላማታቶም ክሃርሙ እዮም፣ በቲ ንእስነት ኣለዎም፣ በቲ ድማ ሓላፍነት፣ እዚ ኩሉ ብሓደ ኣይከይድን። ስለዚ ርግእ ኢልኪ ርግእ ኢልካ ዘድሊ ውሳነ ግበር። ናበይ ዝህውኸና ዘሎ እኳ ይገርመኒ እዩ። Number 7, you think before you act። ቅድሚ ስጉምቲ ዝኾነ ነገር ምግባርካ think፣ ሕሰብ። ቅድሚ ምዝራብካ ሕሰብ። ቅድሚ ዓቢ ውሳነ ኣብ ህይወትካ ምውሳድካ ሕሰብ እዩ። ዋላ እታ ቅድሚት ንብላ ዝነበርና፣ ዋላ ኣብ ፍቕሪ ክትኣቱ ከለኻ ጽቡቕ ጌርካ ሕሰብ እዩ። ጽቡቕ ጌርካ ሕሰብ። ምኽንያቱ ገለገለ ጌጋታት ክትዕርዮም ኣይትኽእልን ኢኻ። ዓቢ ኤግዛምፕል ክበኩም እየ። ተጋግያ ጓል እንድሕር ጠኒሳ ወይ ተጋግያ እንድሕር ወሊዳ ክዕረ ይክእልን እዚ ጌጋ እዚ። ናይ ሙሉእ ህይወትካ ነገር እዩ እዚ። ስለዚ ብዝተኻለ መጠን ኣቐዲምካ ኢኻ ክትሓስበሉ ዘለካ ወይ ኣቐዲምኪ ክትሓስበሉ ዘለኪ። ውላድ ድማ ህይወትካ ፋንዳሜንታል ክቕይር ዝኽእል እዩ። ውላድ ጥራይ ክርኢ ኢለ ኣይኮንኩን። ንህይወትካ ንህይወትኩም ብመሰረቱ ክቕይሮ ዝኽእል ተሎ ውላድ እዩ። ምኽንያቱ ዓለምካ ክትቅየር እያ ድሕሪኡ። ዓለምካ ክትቅየር እያ። ነዚ ተቐሪብክሉ እንተዘየለኺ ጽንሒ ሓንሳብ። ድሕሪ 2 ዓመት ውላድ ጠጠው ክብል እዩ ዝበለ ሰብ ኣለ ድዩ? ቀስ ኢልኪ ክትገብርዮ ትኽእል ኢኺ። ቀስ ኢልካ ክትገብሮ ትኽእል ኢኻ። Don't be impulsive። ህሩግ ኢልካ ተሃዲድካ ትገብሮ ነገር ጽባሕ ንግሆ ንኽትዕርዮ ዝገብረካ ጸገማት ይበዝሕ። ኣብ ስራሕ ድዩ፣ ኣብ ፍቕሪ ድዩ፣ ኣብ ሓዳር ድዩ፣ ኣብ ኩሉ ህሩግ ኢልካ ሃንደበት ትውስኖም ነገራት ኣብ ጸገም ክእትውኻ ስለ ዝኽእሉ ኣስተውዒልካ ሓሲብካ ኺድ። ዋላ እቶም ለባማት እዮም ዝበሃሉ ሰባት ግን ይጋገዩ እዮም። ጌጋ ንኹሉ ሰብ እዩ ዘጋጥም። ኣነ ብዙሕ ግዜ እየ ዝጋገ። I know that። እዚ ዝብሎ ዘለኹ ኩሉ ኣነ ይገብሮ ይብለኩም የለኹን። ሓሶት እዩ ከምኡ እንተኢለኩም። ብዙሕ ጌጋ ኣብ ኤቭሪደይ መዓልታዊ ህይወተይ ይገብር እየ። ግን I learn, I try to learn every day። ከንብብ ከለኹ፣ ክመሃር ከለኹ፣ ንዓኹም ዝሕግዝ ዘለኹ እንታይ ዝመስለኩም እምበር ንዓይ እየ ዝገብራ ዘለኹ እዛ ቪድዮ እዚኣ ንኣብነት። It reminds me ህርግ ኢለ ንኸይሓስብ፣ ህርግ ኢለ ዝኾነ ነገር ንኸይገብር ክሓስበሉ፣ ቀስ ኢለ ክውስን ከም ዘለኒ፣ ጌጋ እንተጋጢምኒ ግን ወይ ሪጀክሽን እንተጋጢምኒ ድማ ኣብኡ ቁሪምሪም ክብል ክነብር ዘይኮንኩስ ካብኡ ተማሂረ ናብ ዝበለጸ ክብገስ ኣለኒ። So ብዝተኻለና ሓሲብና መርሚርና ክንውስን ከለና ዝበለጸ እዩ ኣብ ህይወት ንብል ኣለና። ስለዛ ቪድዮ እዚኣ ኣብዚ ዘበነ መዓት መደናገሪ ሓበሬታ ዘለዎ ግዜ ኣንፈትና ፈሊጥና ከምዛ ጂፒኤሳ ትኽክል ዝሰርሕ ዘሎ መርከብ ናብቲ ዕላማ ደንጉያ ድያ ቀልጢፋ ትኽክል ትሃርም፣ ከምኡ ድማ ንሕና ኣንፈትና ኣስተኻኺልና ናብ ዘርብሓናን ዘሐጉሰናን ገጽና ክንምርሽ፣ ካብ ካልእ ጸገማትን ቃንዛን ዘደናግሩናን ዝጎዱናን ድማ ክንድሕን ክትሕግዘና ኢለ እየ ገይረያ። ተፈቲኹማ ላይክ ሃብዋ፣ ናብ ካልኦት ተብጻሕኩማ ድማ ሰናይ ነገር ኮይኑ ይስምዓኒ። ናይ ሎሚ ትሕዝቶ ነዚኣ ትመስል። ርእይቶኹም፣ ሓሳባትኩም፣ መተባብዒ ቃላትኩም ኣብ ኮሜንት ከም ወትሩ ይጽበየኩም። ኤነርጂ ስለ ዝበኒ ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።